እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ጥበብ ዘተኮረ ክኸውን እዩ። ኣብዚ ኣብ ስቱድዮና ድማ ስነ ጥበበኛ ቢንያም ተኽለ ተረኺቡ ኣሎ። ስነ ጥበበኛ ቢንያም ተኽለ ከም ዝፍለጥ ኣብ ኤርትራ ሓደ ካብቶም መሪሕ ተራ ዝፃወቱ ዘለዉ ቀባእቲ ቀረፅቲ ብዙሐ ስነ ጥበብ ወይ ድማ እዚ ዲጂታላዊ ስነ ጥበብ ዘካይዱ ዘለዉ እዩ። ከም ስነ ጥበበኛ ኣብ ዝተፈላለየ ዓውደ ምርኢት ኣብ ርእሲ ምቕራቡ ንዝተፈላለዩ መንእሰያትን ተካእትን ስነ ጥበበኛታት ድማ ከም መምህርን ኣላይን ኮይኑ ዝነጥፍ ዘሎ እዩ። ኣብዚ እዋን እዚ ኣብ መኮንን ሓበሬታን ጎስጓስን ሚኒስትሪ ምክልኻል ዝተፈላለየ ናይ ቅርፃን ቅብኣን ስነ ጥበባዊ ዕዮታት ኣብ ምስንዳእ ስነ ጥበበኛ ቢንያም ኣብ ዝሓለፈ ቅድሚ እዚ እዋን እዚ እውን ኣብ ዕላል ጥበባት ቀሪቡ ዝነበረ እዩ። ናቱ ዝኾነ ኣገባብ ኣቀራርባ እውን ብምስንዳእ ይፍለጥ። ኣብ ዝሓለፈ ቀረባ ዓመታት ድማ ብተኸታታሊ ሓደ ኣርእስቲ መሪፁ ወይ ምኻድ ምስ ሕብርታት ወይ ድማ ምስጋም ጉዓዝ ምስ ሕብርታት ብዝብል ኣርእስቲ ራይድ ዊዝ ከለርስ ብዝብል ቴማ ከቕርብ ጸኒሑ እዩ። እታ ናይ መወዳእታ ድማ ኣብ ክፍላ መጋቢት ኣቢሉ ኣቕሪብዋ ነይሩ እዩ። ስለዚ ናይ ሎሚ ትኹረትና ኣብኡ ክኸውን እዩ። ምክትታልኩም ዕድም። ስነ ጥበበኛ ቢንያም፣ ምናልባት ሕጂ ኣብ እዘን ሎሚ ንሪኤን ኣርእስቲ እዚ ምስጋም ወይ ድማ ምንቅስቓስ ምጉዓዝ ምስ ሕብርታት ዝብል ቴማ ሒዝካ ሳልሳይ ገጽ ወይ ድማ ሳልሳይ ዓውደ ምርኢት ኣቕሪብካ ነይርካ ኢኻ። ፈለማ በቲ ዓንደ ርእሲ ናይቲ ኣርእስቲ ክንብገስ እሞ ስለ ምንቅስቓስን ወይ ሕብርታትን ዝፈጥርዎ ትርጉም እንታይ ኣሎ ዝብል ብኡ ክንጅምር። ኦኬ፣ የቐንየለይ። ኣነ እታ ኤግዚቢሽን እዚ ኣርእስቲ ክህባ ከለኹ እንታይ እዩ፣ ሕብሪ ንባዕሉ ናቱ ሓይሊ ኣለዎ፣ ናቱ ተራ ኣለዎ። ሕጂ ኣብ ስእሊ ክንመጽእ ከለና ሕብሪ ሓደ ክፋል እዩ፣ መስመር ኣሎ፣ ምንቅስቓስ፣ እተን ቴክስቸር ንብለን፣ ሓርፋፍ፣ ልስሉስ ክኸውን ይኽእል። ሕጂ ምስኡ ላይት ኤንድ ሻዶ፣ እዚአንስ ንመባእታ ናይ ቪዥዋል ትርኢታዊ ስነ ጥበብ እዩ። ትርኢታዊ ስነ ጥበብ ንሰራሐለን ክስተ። ሕጂ ኣብዚ እተ ዝያዳ ኣነ ብሕብርን በቲ ምንቅስቓስን ናይ ሓሓደ ግዜ ኣርእስቲ ክህቦም ከለኹ ሙዚቃዊ ሕብርታት እብሎም። ሕጂ ብኡ ጥራይ እንታይ ይኸውን ኣሎ? ሽዑን ኣብኡን ከም ዝማሰ ሕጂ ኣብታ እዋን ትግበር፣ እቲ ሰኣላይ ድማ ዳይሬክትሊ ምስቲ ካንቫስ ብስምዒታቱ ብሕብሩ ክጻወት ከሎ ምንቅስቓስ ብኡ ናቱ ዝኾነ መግለጺ የምጽእ ማለት እዩ። ሕጂ እሰን እተን ስራሓት ዳይሬክትሊ ናይ ሕብሪ ጸወታ ክኾና ኮምፖዚሽን ማለት እዩ። ከመይ ገይሩ ነቲ ኣዛቢ ክኣስር ይኽእል፣ ኣብ ሓደ ድባብ ሓደ ኣትሞስፌር ይፈጥር ማለት እዩ። ሕጂ ዝያዳ ቀዳምነት ዝህቦ ነቲ ስራሕ እቲ ካንቫስ ከሳፍረና ወይ ከስቅለና ክእል ድዩ ዝብል ስለ ዝነበረ እታ ኣርእስትስ ብኣ መጽያ ማለት እዩ። ኣብ ውሽጢ እታ ካንቫስ ኩሉ ነገር ሒዝካ ክኸይድ ክኽእል ኣሎ። ጽቡቕ። ኣብታ ቀዳመይቲ ኣብ ምንታይ ኣተኪርካ ዝመረጽካየን ኣርእስታት እንታይ ነይረን? እወ፣ ሕጂ ሲኖክሮም እዩ ዝብል ናይ ሙዚቃዊ ሕብርታት ክንብሎ ንኽእል ዳይሬክትሊ። ኣብኡ ናይ ሕብርን ናይ ምንቅስቓስን እተን ሕብርስ ብዝያዳ ሕጂ ተዛማዲ ንብሎም ሕብርታት ኣሎ፣ ኣንጻራዊ ሕብርታት ንብሎም ኣሎ። ሕጂ ናይ ከም ካልእ ዓውዲ ስነ ጥበብ፣ ሙዚቃ፣ ሕጂ እንታይ ከመይ ጌርካ ኮንትራስት ተምጽእ፣ ሃርሞኒ ከመይ ትፈጥር፣ ከመይ ጌርካ ውህደት፣ ንጽጽር። ንጽጽር። ነዚ ብኡ ጥራይ ናይ በተን መሳለጥያታት ናይ ስእሊ ብአን ጥራይ ሓደ ነገር ምፍጣር ማለት እዩ። ሕጂ ኣብኡ ከሎ ኩሉ ሙሉ ከምኡ ኣይኮነን። ሓደ ግዜ ዕግበት ትፈጥረለይ እታ ፍሬም ውድእቲ ትኸውን ብሕብሪ ጥራይ ሓይሊ ህልዋ ሰብ ኣነ ተሳፍር እብል ማለት እዩ። ቀዳማይ ተዓዛባይ ተኾይነ ሽዓ ኣብ ስእሊ ድማ እቲ ዝዓበየ ነገር ምስኣል ጥራይ ዘይኮነ መዓስ ደው ተብል። ሕጂ ዝያዳ ናይ ሕብርታት ነይረን እተን ቀዳሞት ኤግዚቢሽናት። እተን ካልኣይቲ ኸ፣ እታ ካልኣይቲ ንባዕላ እታ ፓርት 2 ዝበልካያ ካልኣይ ክፋል? ኣብ ካልኣይ እውን ናቱ መቐጸልታ እንድዩ፣ እቲ ናይ ሕብርታት፣ እተን ሕብርታት ክስነጥራ ዝያዳ። ሕጂ ሓደ ሕብርስ ከመይ ጌርካ እቲ ፔንቲንግ ትማል ዝተሰርሐ ክመስል ኩሉ ሻዕ ምስቲ ሓይሉ። ሕጂ እሰን ሽኡ ግን እተን ስቴጅ እየ ዝፈጥር ማለት እዩ ብሕብሪ። ሽኡ ካብኡ ዘውፅኦም ምስልታት ኣለዋ። ኩሉ ሻዕ ኣብኡ ናብኡ ስለ ዝስራሕ ዘሎ፣ ኣብ ውሽጠይ ዘሎ ዝትንክፈኒ ንዓይ ቀረባ ዝኾኑ ምንቅስቓስ ዘለዎም እሰን ስእልታት ኢሜጅስ ኣለዋ ማለት እዩ። ሕጂ ሞር ሰሚ ኣብስትራክት ክንብሎ ንኽእል ማለት እዩ። ጠቕላላ እተን ኣብቲ ስራሕ ቀሪበን ዝነበራ ኤግዚቢሽን ማለት እዩ። ሕራይ፣ ኣብዛ ሳልሰይቲ እስከ ንምጻእ። ምናልባት ሳልሰይቲ ኣብ ፍሉይ ኣጋጣሚ እያ ቀሪባ። ከም ኤግዚቢሽን እውን ናይ መወዳእታ ኤግዚቢሽን ዝኾነት እያ ምስለኒ። ናትካ እንዳረኣና ከለና እዩ እዚ ናይ ኮሮና እውን ናብ ሃገርና ተራእዩ። እቲ ናይ ክልከላ ይኹን ናይ ደው ዝበለሉ ኣጋጣሚ ነይሩ። ምናልባት ሕጂ ኣብ ፖስተር ናትካ ንባዕላ ሰለስተ ሕብርታት ኢኻ ተጠቒምካ ዘለኻ። ነታ ጽሕፈት ንባዕላ። ብዘይክኡ ድማ ዝተፈላለያ ድመረጽካየን ናይ ፖርትሬት ኣለዋ። እዚ ንኡስ ክፋል ረቂቕ ስነ ጥበብ ንብሎ ኣሎ። ባዕሉ ከኣ እቲ ናይ ኮላጅ ስነ ጥበብ ኣሎ እሞ በታ ፖስተር ንምጻእ። ስለምንታይ እታ ፖስተር? ኣብኡ ተጠቒምካሉ ዘለኻ ሕርያኸ ካበይ ድብገስ? ኣጋጣሚ እታ ፖስተርስ ኣብኡ ዘሎ ነተን ዝቐረብካየንስ ከሪኣለይ ዝኽእል ብዝብል እቲያ ኣደን ጓልን እታ ዕብይ ዝበለት ፔንቲንግ ኣላ። ሕጂ እሳ ካብተን መቐጸልታ ናይቲ ስራሓት ትኸውን። ሕጂ ጎኒ ጎኒ ድማ ፖርትሬታት ኣሎ። ሕጂ ኣብቲ ዝያዳ ዝፈልጦም ሰባት ዝስሕበኒ። ሕጂ እዘን ናይ ፖርትሬት ኣብዚአን ሳልሳይ ክፋል ነይረን። እንታይ እዩ፣ ኣብ ገጽናስ ኤክስፕሬሽን ኣሎ። መግለጺታት፣ ነጸብራቕ፣ ገላጺ ዝኾነ ነገር። ገላጺ ዝኾነ ኣሎ። ብዝያዳ ግን ኣነ ነቲ ንሕና ኣብዚ ቀርኒ ኣፍሪካ ስለ ዘለና ናትና ዝኾነ ሕብሪ ኣሎ። ዝያዳ እቲ ጸሓይ ንባዕሉ ዝፈጥረልና ኣብ ገጽናስ መግለጺ ኣሎ። ሕጂ ንኡ ዝያዳ ብተን ሕብርታት ከም ናይ ጸሓይ ዋዒ ክገልጸሉ ኣብ ኣብስትራክት ዝፍትኖስ ኣብ ናይ ገጽ ሰብ ድማ ንኡ ዝደልዮ ኣለኹ ማለት እዩ። ናብታ ቀዳመይቲ በል ክኸይድ፣ ምናልባት ዕርቂ ኢልካ ነርካ፣ ሽዑ እውን ናብቲ ኤግዚቢሽን ከምኡ ኢልካና ነርካ። ጭራ ኣለዋ፣ ደሓር ንባዕላ። ምናልባት ሕጂ ክትሪኦ ከለኻ እቲ ኣታዊ ዝኾነ ኣተኣላልያ ጉዳያት ድውክለልካ እቲ ናይ ጭራ፣ ዕድመ፣ ጸጋ፣ ዓበይቲ ዓዲ፣ ካልእን ክትብል ትኽእል ኢኻ። እታ መሽረፈት ትመስል፣ ሰፍኢ ትመስል፣ መብልዒ እንጌራ ትመስል፣ ገለ ከይልካ ብዙሕ ክትከደላ ትኽእል ነገራት እውን ኣላ እሞ፣ እስከ ስለምንታይ እዚ ርእስቲ? ሕጂ እዚ ኣብዚ ኩልና ከም ንፈልጦ እዚ ናይ ሰላም ሃዋህው ምስ መጸ፣ ሰኣላይ ኮይንካ በቲ ዘሎ ኩሉ ሻዕ ክፋል ሕብረተሰብ ስለ ዝኾንካ፣ ቀዲምካ ብምንታይ ክገልጾ ዝብል ክስታይ ኣለወካ። ግን እዘን ዝፈትዎ ቦታ ናብ ኣስመራስ ዕዳጋ ላኻ። ሕጂ ኣብኡ ዘሎ ናቹራል ሕብሪ፣ ባህርያዊ ሕብሪ። ዝያዳ ስለ ዝስሕበኒ፣ ሕጂ እዚአን እተን ነፍሲ ወከፍ ኤግዚቢሽነይ ሓደ ከምዚ ዓይነት ስራሓት የቕርብ እየ። ሕጂ እተን ትፈትወን ነገራት ትእክበን፣ ንዐን ጠዋዊኻ ድዩ ገለ ኣትሒዝካ ንኣኻ ዝስሕብ፣ ብኡስ ኣብ ክንዲ ሕብሪ ብኡ ትዛረብ ማለት እዩ። ሕጂ እታ ጭራ ናይ ሰላም፣ ናይ ዕርቂ ምሳሌ፣ መመሰሊት ኮይና፣ ሕጂ ምስኣ ድማ ተጠወየ መሽረፈት ኣሎ። ሕጂ ከም ጽምብላለ ቅርጺ ክትሕዝ ይኽእል፣ ከም ትነፍር ናይ ርግቢት ቅርጺ ክሕዝ፣ ሽዑ ንኡ በተን ሕብርታት ፈትሊ ገይረ ናብ ክልተ ዳይሬክሽን ፓተርን ፈጢረ ኣለኹ። ከምዚ ገዛ ይኸውን፣ እቲ ቪዥዋሊ ከም ዝረኣየ ክገብሮ ፈቲነ ማለት እዩ። ጽቡቕ። ሳዕስዒት ትብል ኣለዋ፣ ክልተ ደቂ ኣንስትዮ እውን ኣለዋኻ። ንኣብነት፣ ኣብዚኣ ካብተን ዝስሕባኻ ነገራት እየን። እስከ ናብአን ክንከይድ። ሕጂ ክልቲአን እየን። እዘን ቀጻሊ ኣብ ዓመታዊ ዝግበር ናይ ፌስቲቫል ስእልታት ኣብዚ ድይኹን ኣብ ሳዋ ገለ ንእክበን ስእልታት ኣሎ። ካብአን ተበጊሰ ባዕለይ ሰኣልኩ ፎቶግራፊ። ሕጂ ነቲ ፎቶግራፍ ግን ገምጢለ ክሪኦ ከለኹስ ኣብ ባሕሪ ዘለዋ ዝነፍራ ዘለዋ ይመስላ። ሕጂ ንኡ ዳይሬክትሊ ወሲደ ነቲ ስእሊ ምስ ሕብሪ ምንቅስቓስ ገይረ ከምዚ ምስታ ቀንዲ ኣርእስተይ ምስፋር ናብ ሕጂ ሳዕስዒት ዋላ ክንብል ከለና ካብ ኣብቲ ሪትም ክኣቱ ከሎ ህርመተ ግዜ ክወፅእ ከሎን ፍሉጥ እዩ። ከምኡ ናይ ምእታው ሰንስ ሙሉእ ንሙሉእ ናይቲ ሙዚቃ ናይቲ ምንቅስቓስ ንኡ ኮምፖዝ ክገብር እየ ፈቲነ ማለት እዩ። ኣብዚ ከቀናብር ፈቲነ ኣለኹ። ጽቡቕ። እታ ኣደን ውላድን ከ? እሳ እውን ሕጂ ከምቲ ነቲ ከንቫስ ከመይ ገይረ ሕብርታት ዳይሬክትሊ ትጻወት ማለት እዩ። ትጻወት ከለኹ ካብቲ ስፔስ ውሽጡ ዝረኣየኒ ምስልታት መጽእ ማለት እዩ። ሕጂ ቀዳመይቲ እታ ምንቅስቓስ ዘለዋ ኣደ ተራእያትኒ፣ ሽዑ ነቲ ወዲ ወሲኸሉ ማለት ኣብኡ ከለኹ ንፍቕሪ ኣደን ክገልጽ ፈቲነ ማለት እዩ። ሕራይ፣ ሕጂ እታ ምእጓድ ሓዊ ትብል ኣላትካ ሓንቲ ካብተን ብዙሕ ሕብርታት ዘለዋ እያ። ምናልባት እቲ ሕብርታት እውን ሒዝካ እዩ ዝኸይድ። ኣብኡ ብክልተ ሸነኽ ኣሎ፣ እቲ ናይ ብሉን ጻዕዳን ኣሎ፣ በቲ ኸኣ ተስፋ ዝገልጽ ናብ ወርቃዊ ገጹ ሕብሪ ዝኸደ ኣሎ፣ ገሊኡ ብልቡላክ ኣሎ፣ ገሊኡ እውን ቀይሕ ኣሎ፣ ኣብቲ ታሕቲ እውን ኣሎ። ሕጂ ክትሪኣ ከለኻ ንብዙሕ ትንታነ እያ ትዕድም ከም ምስትምቓር። ሕጂ እዚ ሕጂ እንታይ እዩ፣ ከምታ እተን ሕብርታት ዝሑል ሕብርታት ኣለዋ፣ ውዑይ ሕብርታት ኣሎ። ኩሉ ሻዕ ከም ክስታይ ንዐን ክትቆጻጸር፣ ንዐን ባላንስ ክትገብር፣ ምስኡ ድማ ናቱ ቶን ኣሎ። ሕጂ ገሊኡ ቦታታት ዳርክ ክኸውን፣ ገሊኡ ብርሃን ናይታ ከንቫስ ስፔስ ዋላ ከይተንከፍካ ትገድፈሉ ማለት እዩ። ሕጂ ነታ ስፔስ ምስ ሰራሕኩዋ፣ እታ ምንቅስቓስ ዘላ እታ ሰበይቲ ኣብኣ ትመጽእ፣ እታ ምስሊ ትረኣየኒ፣ ንዓ የውጽኣ ማለት እዩ። ካብቲ ብጻዕዳ ገይረ ዝያዳ የጋንና፣ እተገደፈት ቦታ ከምቲ ካልእ ዝነበረት እያ። ሽዑ ብታሕቲ ግን እቲ ውዑይ ሕብሪ ብትሕቲ እያ ስለ ዘሎ፣ ሕጂ ንዓይ ተረኣየኒ ናይ ሓዊ ትኩስኩስ ዘላ። ሕጂ ነቲ ገሊኡ እዋን ገለ ነገር፣ ኩሉ ነገር ሓሲብና ወዲእና፣ ነቲ ከንቫስ ንቀርቦ ማለት እዩ። ሕጂ ግን እዚስ ካብኡ ብኡ ወፅእ ኣሎ ማለት እዩ። ብሕብሪ ዳይሬክትሊ ክትሰርሕ ጀሚርካ፣ ንኡ ነዊሕ ግዜ ትጥምቶ፣ እንታይ እያ ትረኣየኒ፣ እዚኣ ዶ ትሕሸኒ ገለ ኢልካ፣ መወዳእታ ከምዚ ዝመሰለ ነገር መጽእ ማለት እዩ። ሕራይ፣ ናብ ፖርትሬት ቅድሚ ምኻድና፣ ክልተ ኣለዋኻ ናይ፣ ካብ ፎቶግራፍ፣ ናብ እንታይ ይበሃል ዝተላዕላ። ሕጂ ኣብኡ ብዙሕ ተምሳጥ ዝፈጥረልካ ነገራት ኣሎ። ሓንቲ ናይ ሕዳርብ እናሳዕስዐት ኣላ፣ ካልኣይቲ ድማ ናይ ኩናማ ቀርኒ እናነፍሐት ኣላ። ሕጂ ኣብዚ ድሙቕ ሕብርታት ኣሎ፣ ስምዒታት ነብል። እንደገና ከዓ ተምሳጥ ናይታ ነፋሒት ቀርኒ እውን ኣሎ። ምስዚ እንታይ እዩ ተኣሳሲሩ ዝኸይድ? እቲ ካብ ፎቶግራፍ ኣልዒልካ ናትካ ትውስኸሉ ነገራት እዩ ዝያዳ ስነ ጥበብ ዝኸውን ዝብል መረዳእታ ኣሎ። ሓደ እዚ ኩነተ ስምዒት ከመይ ረኺብካዮ? ኣብ ናትካ ኣተሓሳስባን ኣብ ምንቅስቓስ ናይ ሕብርታትን ንኽትርጉሞ ኸ እንታይ ፍልስፍና በጊስካ? ሕጂ እንታይ እዩ፣ ኣብ ምስሊ ፎቶግራፍ ክህበካ ዝኽእል ነቲ ምንቅስቓስ ሓንቲ ናይ ሓንቲ ሰከንድ እታ ምንቅስቓስ እያ ትረኽባ። ሕጂ ግን ነቲ ናይ ኩናማ ክትርኢ ከለኻ ወይ ናይታ ሕዳርብ እቲ ምንቅስቓስ ኣብቲ ግዜ ንስኻ እቲ ፎቶግራፍ ክትስእል ከለኻ ዝነበረካ ውሽጥኻ ዝትንክፈካ፣ ክትስዕስዕ ትደልዮ ግን ካሜራ ስለ ዝሓዝካ፣ ሕጂ ሽዑ ኣብታ ምስ መጻኻ እቲ ስፔስ ናትካ እዩ። ሕጂ ኣብኡ ከመይ ጌርካ ነቲ ሕርመት፣ እቲ ውዑይ ናይ ሙዚቃ ክስታይስ ከመይ ጌርካ ተምጽኦስ ናትካ ነጻ ኮይንካ ፈተነታት ትገብር ማለት እዩ። ሕጂ ነቲ ስእሊ እውን እንታይ እዩ፣ ሓባራዊ እዚኣ ባክግራውንድ ፎርግራውንድ ንብሎ፣ ካብ ከምኡ እውን ነጻ ይገብረልካ ማለት እዩ። ክልቲኡ ሓደ ነገር ክዛረብ ክኽእል ኣለዎ። ክልቲኡ እኹል ዝኾነ ናይ ምርኣይ ሓይሊ ክትህቦ ኣለካ። ጽቡቕ። እሞ ናብ ፖርትሬት ክንኣቱ። ስለምንታይ ፖርትሬት ዝያዳ ትግደስ? ሕጂ እቲ ቅድም ዝነበረኩም ናይ ኣብስትራክት እዩ፣ እቲ ረቂቕ ጽማቕ ክንብሎ ንኽእል ወይ ድማ ምስጢራዊ ዝኾነ ቅብኣታት፣ ምንቅስቓስ ናይ ሕብርታት ከዓ ብፍላይ ዝተሰባበረ ቅርጽታት ንርእየሉ ነበርና እዩ። ኣብዚ ናይ ፖርትሬት ግን ናብ ክውንነታዊ ወይ ድማ እዚ ፍጹም ክውንነታዊ ዝበሃል ገጽኩም ኢኹም ትሳጉሙ ዘለኹም እሞ እንታይ እዩ፣ ስለምንታይ ከምዚ ትኽተል? ሕጂ እቲ ከም ኤግዚቢሽን ክትምድብ ከለኻን ክትብገስ ሓደ ቴማ ክትሕዝ ከለኻን፣ ሕጂ እቲ ናይ ፖርትሬት ናይ ግድን እዩ። ኣብቲ ኣርት ስኩል ኣዲስ ኣበባ ጀሚሩስ ብፖርትሬትስ ሞዴልስ እንዳሰራሕካ እንዲኻ ትመጽእ። ሕጂ ኩሉ ሻዕ ናይ ሞዴል ዕድል ምስ ረኸብካ ከምኡ ትሰርሕ ኢኻ። ኣይኮነን ድማ ካብ ፎቶግራፍ ዝሰሓበካ ነገር ትሰርሕ ኢኻ። እቲ ምስራሕ ኣሎ ቅጽል እዩ። እቲ ከም ኤግዚቢሽን ምስ ዝሓዝክዎ ነገር ክኸይድ ገለ ምብዛሕ ምውሓድን እምበር ቀጻልስ ፖርትሬት ዝሰርሕ እየ። ብውሕዱ እተን ስኬች ቡክስ ኩሉ ሻዕ ብፖርትሬት እየን ዝመልኣ። ብቐረባ ክትረኽቦ ክትሰርሖ ትኽእል ነገር ኣብ ዝኸድካዮ ቦታ ፖርትሬት እዩ። ሕጂ ፖርትሬት ትሰርሕ ከለኻ ግን ክልተ ነገር እዩ፣ ናትካን ናይ እቲ ዝሰኣል ሰሎን ኢንተራክሽን ኣለካ። እወ፣ ርክብ ኣለካ። እወ፣ ሕጂ ኣብኡ ብሕብርኻ ነቲ ካራክተር ከምጽኦ ድየ፣ ተበገስካሉ ነገር ምናልባሽ፣ ሕጂ ንዓይ ዝያዳ እተን ሕብርታት ነጢረንስ እቲ ናይ ጸሓይ፣ እታ ጸሓይስ ኣብ ውላድ እያ ክኸውን ይኽእል። ዝያዳ ካብቲ ዲቴይል ንላዕልስ እቲ በቲ ሕብርታት እንዳነጠረስ እዚኣስ ኣብ ጸሓይ እያ ተሳኢላ ዝብል ታርጌት ትህልወና ኣብ ገሊኡ። ካልእ ምናልባት ሓደ ኣቦ ኣለዉ፣ ፍልይ ዝበሉ እንደረኣናዮም። ብዘይካ እዚ ኸኣ ኣብታ ካብተን ደስ ዝበላኒ ሓደ ናይ ሃይማኖት ሰብ ወይ ድማ ዲያቆን ድዩ ቀሺ ድዩ ብዘየገድስ እቲ ደረጃ ማዕረጉ፣ ከበሮ እናሃረመ ከሎ ተንጸባርቕ ስእሊ ኣላ። ሕጂ ካብቲ 90 ዲግሪ ምዕጻፍ ናይ ብርኩ ጀሚርካ ናይ ኣእዳውን እቲ ሕብርታት ዝፍጠር ዘሎን እዩ። ሕጂ እቲ ስምዒት ኣብቲ ሕብርታት ከተንብቦ ትኽእል ኢኻ። እስከ ብዛዕባ እዛ ስእሊ ንኺድ። እታ ከበሮ ዝሃርም ዘሎ፣ ሕጂ ካብ ቤተክርስትያን ፎቶግራፍስ ገለ ከም ኩሉ ሰብ በጺሕና ምስ ስድራ ምስ መጻናስ እታ ፔንቲንግ ጅምራ ማለት እዩ። ሕጂ ኣነ ከለር ጥራይ እየ ዝጻወት ዘለኹ። ሕጂ ግን እታ ናይቲ ከበሮ ዝሃርም ዘሎ ምስሊ ኣብኡ ክመጽእ ጀሚሩ ንኡ ሽዑ ናይቲ ሞር ዝሕል ዝበለ እተን ናይ ከበሮ ኣብ ቤተክርስትያን ትሰምዐን ዓይነት ክስታይ ስለ ዘለዎ ሕጂ፣ እንታይ እዩ፣ እቲ ሕብርን እቲ ምስልን ሓደ ነገር ክዛረብ፣ እቲ ሕብሪ ሓያል ምንቅስቃስ ተለዎ ነቲ ሰብኣይ ደው ዝበለ ክትገብሮ ኣይትኽእልን ኢኻ። ኣይዘር ኣንጻራዊ ዝኾነ ገለ ትርጉም ክትህብ እንድሕር ዘይደሊኻ። ሕጂ ግን ኩሉስ ኣብታ ከንቫስስ ሓደ ሕጊ ተውጽእ ኣለኻ። ብኡ ተገዚኡስ ሓደ ድባብ፣ ሓደ ስምዒት፣ ሓደ መልእኽቲ ከሕልፍ እዩ እቲ ቀንዲ ክስታይ። ክልተ ስእልታት ኢኻ ጥራይ፣ ማለት ካብተን ዝዝክረን ዝረኸብክወን እውን፣ ብሽግሌታ ብዙሕ እዋን ኢኻ ትጥቀም ነርካ፣ ብፍላይ ንስኻን ኤርምያስ ኣቑን፣ ብዙሕ ግዜ ይውክላልና ትብልዎ ምንቅስቓስ፣ ጉዕዞ ህይወት፣ ምንባር፣ ኣካይዳ፣ ዓይነት ኣካይዳ ዝብል ብዙሕ እዋን ኢኹም ተቕርቡ ነርኩም። ኣብዚኣ ኸኣ ክልተ ኣለዋ። እታ ሓንቲ እታ ጓል ኣንስተይቲ፣ ጓል ኣንስተይቲ ኣብ ሳይክል ኮይና ፈትሊ ትፈትል ኣላ። ትፈትል ኣላ፣ እወ፣ ኣብ ውሽጢ ምንቅስቓስ ዘሎ ምንቅስቓስ እዩ። ሕራይ፣ ሓንቲ ኣላሳ። ካልኣይቲ ኸኣ እንዳኸዱ ከለዉ ኣላ። ኦኬ፣ ብዛዕባ እዚአን እንታይ ኢና? ኩሉ ግዜ እቲ ሓዲድ ኣሎ፣ እቲ ዓንኬል ኣሎ። እስኪ። ሕጂ ነስመራስ ሳይክልስ ከምዚ እቲ ዝዓበየ መግለጺ ዋላ ኣርማ ክንብሎ ንኽእል። ኣስመራን ሳይክልስ ኣይፈላለን እዩ። ሕጂ ኣብታ ቀዳመይቲ ግን፣ ነጸላ እያ ለቢሳ፣ መሊሳ ክዳን ሓበሻ እያ ለቢሳ፣ መሊሳ ኣብ ሳይክል ኮይናስ ትፈትል ኣላ። ሕጂ ከምዚ ሞር ፋንታዚ ኢማጂኔሽን ዘለዎ ስራሕ እዩ፣ ግን ትኽደኖ ነገር ባዕላ ትሰርሖ ኣላ። ሕጂ በቲ ሳይክል ድማ ህይወት፣ ምንቅስቃስ ገለ ኩሉ፣ ከምዚ ትፈትዎ ነገራት ወከልቲ ጌርካ ነቲ ሓደ ድባብ ፈጢርካስ ነቲ ሰብ ምስቃል እንዲና ንብል ዘለና ናይቲ ኤግዚቢሽን ርእሲ፣ ንሱ ድማ፣ እሳ ተሰቒላ ንዓና ክትሰቕለና ማለት እዩ። ኣብ ውሽጡ እውን ዝተፈላለዩ ምስልታት ኣለዉ ዝድይቡ። ምናልባት እቲ ሓሳባት ክኸውን ይኽእል፣ ገሊኡ እውን ናይ ጠራሙዝ። ሕጂ ናይ ሕብርታት፣ እተን ሕብርታት ዳይሬክት፣ እቲ ሕብሪ ምስ ማዩ ከሎ ዳጉያኻ ተምጽኦ፣ ምናልባሽ ክትደግሞ እውን ዘይከኣል፣ ግን ሸዓን ብሸዓን ትስራሕ፣ እዚ ኢምፕሮቫይዜሽን ንብሎ ማለት እንድዩ። ሕጂ ኣብኡ፣ ንኣኻ ትፈትዎ ነገር ናይ ግድን እዩ። ኣብኡ ትጥምቶ ኢኻ፣ 10 ግዜ ትጥምቶ ኢኻ። ካብኡ ሓደ ምስሊ ንኣኻ ዝትንክፍ፣ ቀጻሊ ካብ ትሰርሐን እተን ትደጋግመን ዝነበርካ ነገራት እሱ ወጻ ማለት እዩ ኣብኡ። ኣብታ ካልኣይቲ ተኸይድና ናይ እሱ መዓልታዊ ንግደት እንደ ኢለዮ፣ ሕጂ፣ ኣስመራ ኩሉ ሻዕ ከምዚ ኣብኡ ዝነብር ሰብስ ኩሉ ሻዕስ ንካቴድራል ወፂና ኩልና ገለስ መዓልታዊ ንገብሮ ምንቅስቃስስ ከምዚ ንግደት ኢለዮ ኣነ። ሕጂ እንታይ እዩ? መዓልታዊ ንግደት። ሓደ ካብቲ ፍሉይ መለለይ ናይ ኣስመራ ከዓ ምሸት ዕራርቦ ዳርጋ እቲ ህዝቢ ዝለመዶ። እወ፣ ሕጂ እቲ ላይፍ ስታይል ንኩልናስ ኣዲክቲቭ እዩ ናይ ኣስመራ። ልምዲ። ሕጂ ኣብ ወክ ምግባር ከክልተ ኮይኖም ዝኸዱ ሰባት፣ ብሳይክል ዝኸዱ፣ ወድኡ ሓንጊሩ ዝኸይድ። ሕጂስ ነስመራ ዝውክሉ ኢለ እተን መናድቕ ጫፍ ጫፈን ጡብ ዘለዋ። ሕጂ ከም ናይ ኣስመራስ ዜን ዜን ውክላ ክእላ እየን ኢለ። እዚ ካብ መዓልታዊ መነባብሮናስ ካብኡ ገለ ናይ ስእሊ ስራሕ ትሰርሕ ማለት እዩ። ምናልባት ሕጂ ቁሩብ ንድሕሪት ምልስ ከብለካ፣ ንስኻ ሓደ ካብቶም ኣብ 94 ኤግዚቢሽን ኣብ ኣዲስ ኣበባ ደራኢኻ ን2 ዓመት ብሰርቲፊኬት ኣብ እቲ ናይ ቤት ትምህርቲ ስነ ጥበብ ምስ ተማሃርካ እውን፣ ድሕሪኡ እውን ኣብኡ ኢኻ ቀጺልካ ዳርጋ ክሳብ እቲ ናብ ኤርትራ 98 ትመጸሉ ሲ ከምኡ እዩ ነይሩ። ድሕሪኡ ምስ ምራራ ኮንካ እውን ከም መምህር ኮንካ ቀጺልካ፣ ብዓብዩ ምስ ኣልያንስ ኮንካ እዚ ናይ ኢንግሬቪንግ ስነ ጥበብ እውን ኣብ ምምሃር ትርከብ ኢኻ። ካብቲ ኩሉ ንከታተሎ ዝነበርና ከዓ ሓደ እቲ ናይ ምብህሃል ወይ ድማ እቲ ናይ ህየሳ ናይ ምስትምቓር ዘተኣታተኹሞ እዩ ነይሩ። ኣብዚ ነዊሕ ዓመታት ብፍላይ ካብ 2006 ኣትሒዝካ ዝነበረ ግዜያት እንታይ ውፅኢት ረኺብናሉ ኣብ ስነ ጥበበኛታትና? ድሕሪ ኤግዚቢሽን ትገብርዎ ዝነበርኩም ናይ ምብህሃል ደቓይቕ ወይ ድማ ሰዓታት እንታይ ምዕባለታት ኣርእዩ? እሱ ዝያዳ እንታይ እዩ፣ እቲ ስራሕ ዝስራሕ ንህዝቢ እዩ። ብዓብዩ ድማ እቲ ፈታዊ ስእሊ ኣርቲስትስ ኩሎም ድሕሪ ኤግዚቢሽንስ ከምኣ ንገብር ኢና። ሕጂ ኣብኡ እንታይ እዩ እቲ ዝዓበየ ነገር፣ ምስ ሰራሕካዮ ናትካ ኣይኮነን እቲ ስራሕ። ምናልባት እቲ መግለጺ ኣገላልጻ እዩ ናትካ። ኩሉ ሻዕ ንህዝቢ ኢልካ ኢኻ ትሰርሖ፣ ዝያዳ ትጽዕሮ ነገር እውን ንህዝቢ ከም ዝረኣየ። ብድሕሪኡ ግን ከምዚ ዲስከሽን ናይ ፍርቂ ሰዓት ናይ 1 ሰዓት እያ። ግን ኣብኣ እንታይ ሓሲብካ ንስኻ? እቶም ካልኦት ብኸመይ ጠሚቶሞ? ሕጂ ዜርካ ዜርካስ ንሓድሽ ጠመተ ምምጻእ እዩ። ሓድሽ ጠመተ ድማ ናትካን ጥራይ ኣይኮነን። ካልኦት ከመይ ይርእይዎ ኣለዉ? ሕጂ ከም መስታወትስ ክትሪኦ ከለኻ ይርእየካ። እዋ። ሕጂ ከምኡ ድማ እቲ ሕየሳ ካልኦት ከመይ ጠሚቶሞ ገለ ዝያዳ ይረዳድኣካ፣ ዝያዳ ነናትና መነጽርስ ከመይ ይመስል ኣሎ? ከመይ ይመስል? ዝያዳስ እታ ዝዓበየት ነገርስ እሳ እያ። ሽዑ እሱ እዩ ብድሕሪኡ ምስ ረኣኻዮ፣ ኣብታ ካልኣይቲ ክትከይድ ከለኻ፣ ስቱድዮኻ ኣቲኻ ክትሰርሕ ከለኻ፣ ሓድሽ ነገር፣ ሓድሽ እተን ዝሓለፋስ ወፂአናልካ ኣለዋ፣ ወይ ድማ ገና ሓሲብካስ ዘይተራኸብካሉ ቦታታት ትህሉ። ሕጂ እሱ ዝያዳ ክትሰርሕ ዕድል ይህበካ ማለት እዩ፣ መበገሲ ኮነካ። ካልእ ድማ ኣብዚ ቀረባ ግዜ ዝተኣታተኻዮ ምስ ናይ እዚ ዲጂታል እውን ኣሎ። ሕጂ ፍልይ ዝበለ እዩ እቲ ኣገባቡ። ምናልባት ኣብዚ እውን ስእልታት ኣለኒ፣ ዝተፈላለየ ነገራት ኢኻ ተቕርብ። ሕጂ እቲ ናትኩም ናይ እዚ ስነ ጥበብ፣ ረቂቕ ስነ ጥበብ ከዓ መብዛሕትኡ እዋን ከምኡ እዩ። እንዳመሃዝካ ምኻድ፣ ልዕሊ ኩሉ ቀሊልነት። ብቐሊል ነገር ብዙሕ ክትገልጽ፣ ሓሳባትካ ከተንጸባርቕ፣ ናይ ውሽጥኻ ክትነግር እዩ ዝግባእ እሞ፣ እስከ እዚአን እንዳኣተኻየን ኣብ መወዳእታ ኣብዚኣ እኳ፣ እዚኣ እኳ ኣነ ኣብዚታት እተን ፎቶግራፍ ናተይ ዘለዋ ገለን ነተን ፕሮግራምስ መጽንዒ ኢለ ከምዚ ምጅማር እምበር ክስታይ ኣይኮነን። ግን ንዐን ከም ፖስተራት፣ ምስዚ ናይ ኮሮና ግዜ ዝነበረ ገለ፣ ኣነ እተን ፕሮግራም ከጽንዕ ፖስተራት ዝኾና ገለ፣ ቅድሚኡ ግን ንእሽተይ ሎጎታት ገለስ ከምኡ ሰሪሐ። ብዙሕ እኳ ናይ ክኢላታት ስለ ዘለዎ፣ ፈተነ ከተባሃለለይ ደስ ይብለኒ ማለት እዩ። ጽቡቕ። ኖ፣ እቲ ፈተነ ሲ ምቕጻሉ ስለ ዝከኣል እንደገና ናትካ ነገር ከኣ ኣብኣ እያ ትመጽእ እታ፣ ምኽንያቱ ካብ ዕለት 16 ጀሚራ እያ ነይራ እታ ናይ ኤግዚቢሽንካ፣ ክሳብ 25 ከኣ ነይራ። ሕጂ ኣብ ኤርትራ ኣብቲ እዋንቲ ናይ ምልክት ኮሮና ኣይተራእየን ነይሩ። ሽዑ ዳርጋ ኣብ ናትካ ኤግዚቢሽን ቀቅድሚ ተራእዩ፣ ናትካ ምስ ተወድአት ናይ መወዳእታ ኤግዚቢሽን ኢና ርኢና። እስከ እታ እዋን ከመይ ትዝክሮ? ንኮሮናኸ ከመይ ገሊጽካዮን ህዝቢ ኸኣ እንታይ ክገብር ኣለዎን ትብል? ዳርጋ ናይ መወዳእታ ሕቶ እያ። እወ፣ በቲ ኣጋጣሚ እቲ ኮሮና ክበሃል ከሎ ሓድሽ እዩ ንኩልና። ሽዑ እቲ ናይ ኤግዚቢሽን መደብ ኣቐዲምካ ዝሓዝካዮ ከም ድሌትካ ንቅድሚትን ንድሕሪትን ትገብሮ ጉዳይ ኣይነበረን። ሽዑ ነታ መኽፈቲ ጌርና እታ ኤግዚቢሽን ዋላ እንዳ ዜና እውን መጺኦም ነይሮም። ሕጂ ጽቡቕ ክስታይ ኢሉ፣ ሕጂ ከምቲ ዝድለይ ከም ካልእ ግዜ ዝነበረ ኤግዚቢሽን ክኸውን ኣይክእልን እዩ። ናይ ሰብ ምንቅስቓስ እውን ከምኣ ነይራ። ግን ምርኣያ ኣነ ሕጉስ እየ። ሕጂ ድሕሪያ እውን እታ መዓልቲ ክትሰርዕ ከለኻ ኣይትፈልጦን ኢኻ። ሕጂስ በዓስ ኣትሊስት ተራእያ ተዓጽያ ዘላ። ተዓጽያ። እዋ። እሞ ኣብ መወዳእታ እዚ መድረኽ ምስ ኣብቅዐ እውን ካልእ ስራሕ ክንጽበ ኢና እሞ፣ እዚ ግዜያት ከ ምስቲ ንስኻ ብዙሕ ቅርጻታት ኢና ርኢና ቅድሚ ሕጂ፣ ዓመት ዓመት መኮነን ጎስጓስን ሓበሬታን ኣብ ፈንቅል ይኹን ኣብ ፌስቲቫል ኤርትራ ብዘይክኡ ድማ ኣብ ብሩራዊ ይኹን ካልኦት ኣጋጣሚታት ኣብ ታሪኻውያን መድረኻት ተቕርቦ ነይርኩም ኢኹም እሞ ኣብ መወዳእታ ዝሓዝካዮ እንታይ ኣለካ? ዘዳለኻዮ መደባት ወይ ድማ እቲ ግዜ ከመይ ትጥቀሞ ኣለኻ? ሕጂ ኣነ ዝያዳ ሕጂ ቅድሚኡ ናይ ፕሪንት ሜኪንግ ኤግዚቢሽን ገይረ እንደ ነይረ ኣብ ናይ ኣልያንስ። ሕጂ እተን ሕጂ እክብ ኢለን ዘለዋ ኣብ ኢደይ ዘለዋስ ናይ ፕሪንት ሜኪንግ እየን። ሕጂ ፕሪንት ሜኪንግ ኤግዚቢሽንስ ንኡ ዝኸውንስ እዳሎ ኣለኹ ማለት እዩ። ጎን ንጎን ድማ ብጎስጓስን ሓበሬታን ዝተፈላለየ መደባት ኣለና። ሕጂ ኣብኡ እውን ንሳተፍ ኣለና። ዕብይ ዝበሉ መደባት እውን ኣለውና እሞ ሕጂ ናቱ ድማ ምስዚ ናይ ምኽፋት ክስታይ መርኢታት ክህልወና። ዓወትካ ንቢንያም ተኸለ ኣዝየ የመስግነካ። ካልእ እዋን ኣስፍሕ ኣቢልና ክንዛረብ ከኣ ተስፋ እገብር። የቐንየልና። የቐንየለይ ኣነ ድማ። ዝኸበርኩም ተኸታተልትና፣ ምስ ስነ ጥበበኛ ቢንያም ተኽለ ዘካየድናዮ ዕላል በዚ ንዛዝም። ከም ሎም ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ብሩኽ ቅነ።